መዝሙር ዳዊት ምዕራፍ 106። ሃሌ ሉያ። እግዚኣብሄር ሰናይ እዩ፣ ምሕረቱውን ንዘለኣለም ይነብር እዩ እሞ ኣመስግንዎ። ንግብርታት ሓይሊ እግዚኣብሄር ኪዛረቦ፣ ንብዘሎ ምስጋናኡውን ኪነግሮ መን ይኽእል? ፍርዲ ዚሕልዉ፣ ኵሉ ግዜ ጽድቂ ዚገብሩ ብጹኣን እዮም። ጐይታየ፣ በቲ ንህዝብኻ ዝሃብካዮ ጸጋ ዘክረኒ። ጣዕሚ ሕሩያትካ ኽርኢ፣ ብሓጐስ ህዝብኻ ኽሕጐስ፣ ምስ ርስትኻውን ምእንቲ ኽኸብርሲ፣ ብምድሓንካ ብጽሓኒ። ምስ ኣቦታትና ሓጢኣት ገበርና፣ በደልና፣ ግፍዒ ገበርና። ኣቦታትና ኣብ ግብጺ ንተኣምራትካ ኣየስተውዓልዎን፣ ንብዝሒ ጸጋኻ ኣይዘከርዎን። ኣብ ባሕሪ፣ ኣብቲ ባሕሪ ኤርትራ ዓለዉ። ንሱ ግና ስልጣኑ ምእንቲ ኸፍልጥሲ፣ ስለ ስሙ ኢሉ ኣድሓኖም። ንባሕሪ ኤርትራ ገንሓ እሞ ነቐጸት፣ ከም ብበረኻ ድማ ብዓሚቝ መርሖም። ካብ ኢድ ተጻራሪኦም ኣድሓኖም፣ ካብ ኢድ ጸላኢ ኸኣ ተበጀዎም። ንተጻረርቶም ከኣ ማያት ደፈኖም፣ ካብኦም ሓደ እኳ ኣይተረፈን። ሽዑ ንቓላቱ ኣመኑ፣ ምስጋናኡ ዘመሩ። ንተግባሩ ቐልጢፎም ረስዕዎ፣ ንምኽሩ ኣይተጸበይዎን። ኣብ በረኻ ኣዝዮም ተመነዩ፣ ኣብቲ ጽምዋ ንእግዚኣብሄር ፈተኑ። ንሱ ኸኣ ዝለመንዎ ሃቦም፣ ግናኸ ንነፍሶም ዕብራን ለኣኸሎም። ኣብቲ ሰፈር ንሙሴን ንኣሮን ናይ እግዚኣብሄር ቅዱስን ቀንኡሎም። ምድሪ ተኸፊታ ንዳታን ወሓጠቶ፣ ንወገን ኣቢራም ከኣ ደፈነቶ። ሓዊ ኣብ ማእከል ወገኖም ነደደ፣ ሃልሃልታ ንረሲኣን ወሓጦም። ኣብ ሆሬብ ምራኽ ገበሩ፣ ንዝፈሰሰ ምስሊ ኸኣ ሰገዱሉ። ክብረቶም ንምስሊ ሳዕሪ ዚበልዕ ብዕራይ ለወጥዎ። ኣብ ግብጺ ዓብዩ ተግባር፣ ኣብ ሃገር ካም ተኣምራት፣ ኣብ ባሕሪ ኤርትራ ዘፍርህ ነገር ዝገበረ ኣምላኽ መድሓኒኦም ረስዕዎ። ሽዑ ኸጥፍኦም ደልዩ ተዛረበ። ግናኸ ሙሴ እቲ ሕሩዩ ከየጥፍኦም ቁጥዓኡ ምእንቲ ኽመልስ ኣብ ቅድሚ ገጹ ኣብ ማእከል ቆመ። ነታ ፍትውቲ ሃገር ነዓቑ፣ ብቓሉውን ኣይኣመኑን። ኣብ ድንኳናቶም ኣጉረምረሙ፣ ንድምጺ እግዚኣብሄር ከኣ ኣይሰምዕዎን። ሽዑ ኢዱ ናብኦም ኣልዒሉ ኣብ በረኻ ኸውድቖም፣ ንዘርኦም ከኣ ኣብ ማእከል ኣህዛብ ከውድቖም፣ ኣብ ሃገራትውን ፋሕ ከብሎም መሓለ። ምስ በዓል ጴኦር ሓበሩ፣ መስዋእቲ ምዉታት ከኣ በልዑ። ብግብርታቶም ከኣ ኣዀረይዎ፣ መዓትውን ወረዶም። ሽዑ ፊንሃስ ተንሲኡ ፍትሒ ኣውጽአ፣ እቲ መዓት ድማ ዛረየ። እዚ ኸኣ ንሓዋሩ ንውሉድ ወለዶ ጽድቂ ዀይኑ ተቖጽረሉ። ኣብ ማይ መሪባ ድማ ኣዀረይዎ፣ ሙሴውን ብሰሮም ተጐድአ። ንመንፈሱ ኣንጸርጺሮምዎ ነበሩ እሞ፣ ብኸናፍሩ ዕሽነት ተዛረበ። ምስ ኣህዛብ ተሓባበሩ፣ ግብርታቶም ከኣ ተማህሩ እምበር፣ ከምቲ እግዚኣብሄር ዝኣዘዞም ነህዛብ ኣየጽነትዎምን። ንጣኦታቶም ኣገልገሉ፣ ንሳቶም ከኣ መፈንጠርያ ኾንዎም። ኣወዳቶምን ኣዋልዶምን ነጋንንቲ ሰውኡሎም። ንጹህ ደም፣ ደም ኣወዳቶምን ኣዋልዶምን ኣፍሰሱ። ንጣኦታት ከነኣን ሰውእዎም። እታ ሃገርውን ብደም ረኸሰት። በዚ ኸምዚ ብተግባሮም ረኸሱ፣ ብግብርታቶም ከኣ ኣመንዘሩ። ሽዑ ቁጥዓ እግዚኣብሄር ኣብ ህዝቡ ነደደ፣ ንርስቱ ኸኣ ፈንፈኖ። ኣብ ኢድ ኣህዛብ ኣሕሊፉ ሃቦም። እቶም ዝጸልእዎም ድማ መለኽዎም፣ ጸላእቶም ከኣ ጠቕዕዎም፣ ኣብ ትሕቲ ኣእዳዎም ድማ ተዋረዱ። ብዙሕ ግዜ ኣናገፎም፣ ንሳቶም ግና ብምኽሮም ዓለዉ፣ ብኣበሳኦም እውን ተዋረዱ። ኣውያቶም ምስ ሰምዐ ኸኣ ጸበባኦም ረኣየ፣ ንኺዳኑ ድማ ዘከረሎም፣ ብመጠን ብዝሒ ሳህሉ እውን ራሕራሓሎም። ኣብ ቅድሚ ኹሎም ማረኽቶም ከኣ ሞጎስ ሃቦም። ኦ እግዚኣብሄር ኣምላኽና፣ ንቕዱስ ስምካ ክንውድሶ፣ ብምስጋናኻውን ክንምካሕሲ፣ ኣናግፈናን ካብ ማእከል ኣህዛብ ኣክበናን። እግዚኣብሄር ኣምላኽ እስራኤል ካብ ዘለኣለም ንዘለኣለም ይባረኽ። ኩሉ ህዝቢ እውን ኣሜን ይበል። ሃሌ ሉያ።